ዘሎ ክፍሊ ከነንብቦ ኢና እሞ፣ ካብኡ ተበጊስና ኸኣ እቲ እግዚኣብሔር ዝብለና ክንሰምዕ ኢና። እቲ ጽሑፍ ሓቢርና ከነንብቦ ኢና። በቲ ቕነቲ ደቀ መዛሙርቲ ምስ በዝሑ፣ እቶም ኣይሁድ ጽርኢ በቲ ምምቓል ምግቢ ዕለት ንመበለታቶም ስለ ዝጎሰይወን፣ ኣብቶም እብራውያን ኣጉረምረሙ። ሽዑ እቶም 12 ንኹሎም ደቂ መዛሙርቲ ኣኪቦም፣ ንሕና ቃል ኣምላኽ ሓዲግናስ ኣብ መኣዲ ኸነገልግል ዝግባእ ኣይኮነን። ስለዚ ኣቱም ኣሕዋት፣ ካባኻትኩም ብጽቡቕ እተመስከረሎም መንፈስን ጥበብን ዝመልኦም ሸውዓተ ሰብኣይ ሕረዩ። ነዚ ጉዳይ እዚ ኸኣ ነመዝዞም። ንሕና ግና ጸሎትን ኣገልግሎት እዚ ቓል እዝን ከየብኮርና ንሓዝ በልዎም። እዚ ዘረባ እዚ ንኹሉ እቲ ህዝቢ ባህ ኣበሎ። ነቲ እምነትን መንፈስ ቅዱስን ዝመልኦ ሰብኣይ እስጢፋኖስን ንፊልጶስን ንጶሮኮሮስን ንኒቆናርን ንጢሞንን ንጴርሜናስን ነቲ ጵሮሰሌት ኒቆላዎስ በዓል ኣንጾክያን ሓረዩ። ኣብ ቅድሚ ሃዋርያት ከኣ ደው ኣበልዎም፣ እናጸለዩ እውን ኣእዳዎም ኣንበሩሎም። ቃል ኣምላኽ ድማ ተዘርግሐ። ቁጽሪ እቶም ደቂ መዛሙርቲ ኸኣ ኣብ የሩሳሌም ኣዝዩ እናበዝሐ ከደ። ብዙሓት ካህናት እውን ንእምነት ተኣዘዙ ይብለና እቲ ቃል። ኣብዚ በጺሕናዮ ዘለና ክፍሊ፣ እታ ቤተ ክርስቲያን ሕጂ ድማ ካልእ ዘይተጸበየቶ ፈተና ከም ዝመጻ ኢና ንርኢ። ስለዚ ካብ ሓደ ኩነታት ናብ ሓደ ኩነታት ናብ ካልእ ኩነታት እናሰገረት፣ ቅድም ፈሪሳውያንን ጸሓፍትን ብኻህናትን ብዙሕ መከራን ዘይተኣደነ ስደትን እቶም ሃዋርያት በጺሕዎም፣ ቀጺሉ ድማ ኣብ ማእከል እታ ማሕበር ሓጢኣት ስለ ዝተኸስተ፣ እታ ማሕበር ብሓጢኣት ክትክሰስ ከላ፣ ሃናንያን ሰጲራን ኣብ ማእከል እቲ ማሕበር ሓጢኣት ከም ዝፈጸሙ፣ ንመንፈስ ቅዱስ ከም ዘጓሃይዎ፣ ብኡ ብውሽጢ፣ ኣብ ውሽጢ ማሕበር እቲ ፈተና ከም ዝመጸ ርኢና ማለት እዩ። ድሕሪኡ እውን ፈሪሳውያንን ካህናትን ስደት ኣብ ልዕሊ ሃዋርያት ምምጻእ ደው ኣየበሉን። ክንዛረብ ከለና፣ ካብ ብደገ ዝመጽእ ፈተና እቲ ዝኸበደ ንቤተ ክርስቲያን ካብ ውሽጢ ዝለዓል ፈተና ከም ዝኾነ ርኢና። ሕጂ ድማ ክንርኢ ከለና፣ ሰይጣን ኣብ ኩሉ ዝፈተኖ ፈተና ስለ ዘይኮነሉ፣ ስለ ዘይተዓወተ፣ በቲ ቀዳማይ እንተ ዘይተዓወተ፣ በቲ ካልኣይ፣ በቲ ካልኣይ እንተ ዘይተዓወተ፣ በቲ ሳልሳይ፣ በቲ ሳልሳይ እንተ ዘይተዓወተ፣ ሕጂ ድማ ደጊሙ ብራብዓይ ደረጃ ነታ ማሕበር ፋሕ ከብላ ክፍትን ከሎ ኢና እንርኢ ማለት እዩ። እቲ ፈተና ዝመጸ ኣብ ማእከል እታ ማሕበር ዘይምስምማዕን ጉስጥን ባእስን ምድፋእን ኣብታ ማሕበር ከም ዝመጸ ኢና ንርኢ ዘለና ማለት እዩ። ኣብዚ ክፍሊ እዚ ክንብገስ ከለና፣ ባእሲ ከም ዝኾነ ኣብታ ሕብረት እዩ ዝነግረና። ገለ ተምሃሮ መጽሓፍ ቅዱስ ብዛዕባ ሕጂ እንሪኦ እቲ ኣርእስቲ እንታይ ክኸውን እዩ? ቤተ ክርስቲያን እታ ማሕበር ኣምላኽ ኦርጋናይዜሽን እያ፣ ትካል እያ። እቲ ትካል እያ ዝብል ክንሪኦ ኣገዳሲ እዩ። እታ ማሕበር ኣምላኽ ክልተ ነገር ዝሓዘት ከም ዝኾነት ኢና ክንርኢ። በቲ ሓደ ወገን ኦርጋኒዝም እያ ይብልዋ፣ በቲ ሓደ ወገን ከኣ ኦርጋናይዜሽን እያ ይብልዋ። ኦርጋኒዝም ክንብል ከለና ሓደ ነገር ህይወት ዘለዎ ማለት እዩ። ኦርጋናይዜሽን ክንብል ከለና ግን ሓደ ነገር ኮይኑ ህይወት ዘይብሉ ነገር ግን ብስርዓት እተዋቐረ፣ ብስርዓት እተሰርዐ ነገር እዩ ዘመልክት። እቲ ጽሑፍ ክንሪኦ ከለና ሕጂ ኣብዚ ንመጀመርያ ግዜ እቲ ዝገጠማ እታ ማሕበር ናይ ምውህሃድ፣ ናይ ኦርጋናይዝድ ናይ ምግባር ነገር እዩ ኣጋጢምዋ። ኦርጋናይዝድ ክትከውን ከም ዘለዋ እዩ እቲ ነገር ተኸሲቱ ማለት እዩ። ስለ ዝተኸስተ ድማ ብስርዓት እተሰርዓትሉ ናይ መጀመርያ መስርዕ ዝተጀመረሉ፣ እታ ቤተ ክርስቲያን ብስርዓት ክትዋቐር ዝጀመረትሉ ኣብዚ ግዜ እዚ እዩ ማለት እዩ። እዚ ኦርጋናይዜሽን ዝብል ትካል ዝብልዎ ትግርኛ ማለት እዩ። ገለ ተምሃሮ መጽሓፍ ቅዱስ ማሕበር ኣምላኽ ከም ትካል ኦርጋናይዜሽን ኮይና ብስርዓት ምውቓራ መንፈሳዊ ኣይኮነን ዝብሉ ኣለዉ። ብስርዓት ተዋቒራ ክትከይድ ከላ መንፈሳውነታ እያ ተጥፍእ ኢሎም ይኣምኑ። ማሕበር ኣምላኽ ብመንፈስ እያ ክትምራሕ ዘለዋ እምበር ስርዓትን ምምሕዳርን ስልጣን ተዋረድን ኣየድልያን እዩ ይብሉ። ምምሕዳራዊ መዋቕር ካብ ኣምላኽ ኣይኮነን ኢሎም ይዛረቡ። ሓሊፎም እኳ እንታይ ይብሉ? ኣባል ሰበኻ ማሕበር ምዃን እኳ ከም ዘይመንፈሳውነት ገይሮም ዝወስድዎ ብዙሓት እዮም። ፍኑው ዝኾነን ብስርዓት ዘይተዋቐረን ስርዓት ኣልቦን ምምሕዳርን ዘይብሉ ልቑቕ ዓይነት ኣካይዳ ብመንፈስ ከም ዝምራሕ ጌርካ ምውሳድ ከኣ ቅኑዕ ኣይኮነን። ክፍኖ ኣለዎ፣ ቀይዲ ክህልዎ የብሉን ዝብል ኣተሓሳስባ ሰብ ገና ኣብ ድኹም ስጋ፣ ኣብ ኮራፕትድ ዝኾነ ስጋ ሰፊሩ ከም ዘሎ ምኽሓድ እዩ። ቤተ ክርስቲያን ብፍጹማት ጻድቃን ዝቖመት ማሕበር ኣይኮነትን። ብሓጢኣቶም ተሓድገሎም ጽድቂ ኣምላኽ ብምእማን የሱስ ክርስቶስ ዝረኸቡ ሓጥኣን እምበር፣ ብፍጹም ገለ በደል ዘይብሎም እተቐደሱ፣ እተለወጡ፣ ፍጹም መልኣኽ ዝኾኑ፣ ብኸምኡ ዓይነት ሰባት እተዋቐረት፣ እተሃንጸት፣ እተሰርሐት ከም ዘይኮነት ኣነ ባዕለይ ምስክር እየ። ድኻም ናተይ ስለ ዝርኢ፣ ኣብ ድኹም ስጋ ሰፊረ ከም ዘለኹ ይፈልጥ። ኮራፕትድ ዝኾነ ስጋ ኣብ ኮራፕትድ ዝኾነት ዓለም ኢና ዘለና። መንግስተ ሰማይ ኣይኣተና። መንግስቲ ክርስቶስ ኣይወረስናን ኣለና። ብምልኣት እቲ መንግስቲ ኣምላኽ ኣይተገልጸን ኣሎ። ኣብ መዝሙር ዳዊት እንታይ ኢሉ ኣሎ? ጎይታይ ንጎይታይ፣ ንጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ በለ ይብለና። ስለዚ ዘይተረግጸ፣ ክሳዕ ምጽኣት ክርስቶስ እናተረግጸ ዝርገጽ፣ ኣብ የማነይ ተቐመጥ ጸላእትኻ ክሳዕ መርገጽ እግርኻ ዝገብሮም ዘይተረገጹ ኣለዉ ማለት እዩ። ኦቨርካም ዘይኮኑ ዝፍትኑ ኣለዉ ማለት እዩ። ገና ኣይተወደአን። ኣብቲ መወዳእታ፣ ኣብቲ ፍጻሜ ገና ኣይበጻሕናን። ክሳዕ ኣብ ፍጻሜ ዘይበጻሕና፣ ኣብ ስጋ ሰፊርና ከለና፣ ስጋና ኸኣ ዘርኢ ኣዳም ኣለዎ። ዘርኢ ኣዳም ምህላው ከኣ ኣየቋረጸን። ምንም እኳ ብመንፈስ ካብ ዘርኢ ኣዳም ተባቲኽና ናብ ዘርኢ ኣብርሃም፣ ናብ ዘርኢ ተስፋ ኣቲና እንተኾንና፣ ገና ግን እቲ ኣምላኽ ዝፈጸሞ ፍጻሜኡ፣ እቲ ናይ መወዳእታ ምድሓን ስጋና ግን ገና ኣይኮነን ኣሎ። ስጋና ኣይደሓነን ኣሎ። ኣብ መንፈስና ዘርኢ ኣምላኽ ኣሎ። ኣብ ስጋና ግና ዘርኢ ኣምላኽ ኣይኮነን ዘሎ፣ ዘርኢ ኣዳም እዩ ዘሎ ኣብ ስጋና። ዘርኢ ኣዳም ስለ ዘሎ ገና ጎደሎ ኢና። ብዙሕ ንጋገ፣ ብዙሕ ንስሕት፣ ብዙሕ ነገራት ንገብር ኢና። ኣነ ፍጹም እየ፣ ምንም ዝገብሮ ነገር የብለይን። ክርስትያን ምዃን ምስ ኮንኩ ብስጋይ ዋላ ብመንፈሰይ ብኹሉ ነገራተይ ፍጹም ተለወጥኩ እየ ዝብል እንተሃልዩ ምስ መጽሓፍ ቅዱስ ዘይሰማማዕ። እቲ ስጋና ምድሓኑ እናተጸበየ የእዊ ከም ዘሎ፣ ግሮኒንግ ይገብር ከም ዘሎ፣ ፍጥረት ኩሉ እኳ ምድሓን ደቂ ኣምላኽ እናተጸበየ እህ ይብል ከም ዘሎ፣ እቲ ናይ ሓጢኣት ኮራፕሽን ስለ ዘሎ፣ ምድሪ ኩሉ፣ ፍጥረት ኩሉ ነቲ ምግላጽ ናይ ክብሪ ናይ ኣምላኽ ብምልኣት ክግለጽ እናተጸበየ እህ እዩ ዝብል። ንሕና እውን ክንመውት ክንፈርስ ስለ ዘይንደሊ፣ ኣብ ርእሲ እዚ ክንለብስ ኢና ንደሊ ኢሉ ጳውሎስ። ግና ከምኡ ይከውንን እዩ። እዚ በራሲ ዘይበርስ፣ እቲ ጠፋኢ ኮራፕትድ ዝኾነ ኸኣ ኮራፕትድ ዘይኮነ ስጋ ክሳዕ ዝኸውን፣ ለውጢ ክሳዕ ዝመጽእ፣ እግዚኣብሔር መንፈሱ ክሳዕ ዝልውጠና ነፍስናን መንፈስናን ስጋናን ክሳዕ ዝድሕን፣ ኣብዛ ስጋ እዚኣ ሰፊርና ክሳዕ ዘለና፣ ኩሉ ግዜ ክንጎድል፣ ክንወድቕ፣ ክንጋገ፣ ክንስሕት ንኽእል ኢና። ስለዚ ቤተ ክርስቲያን ስርዓት ኣየድልያን እዩ፣ ፍንውቲ ትኹን፣ ብመንፈስ ትመራሕ እንተበልና ጌጋ እዩ ክኸውን ማለት እዩ። ምኽንያቱ ስጋ ኣብ ማእከል ስለ ዘሎ፣ እንታይ ከም ዝገብር እቲ ስጋ ኸዓ ንፈልጦ ስለ ዝኾንና፣ ክኹሪ ይኽእል፣ ከኹርፍ ይኽእል፣ ክበኣስ ይኽእል፣ ዝተፈላለየ ዓይነት ክገብር ዝኽእል ኮራፕትድ ዝኾነ ስጋ ኣብኡ ኢና ዘለና። ኣነ ኣይኣምኖን እየ። ንስጋሲ ፈጺመ ኣይኣምኖን እየ። ሰባት ብዙሕ ርኢናዮም። ኣየተቐደሰ ዓይነት፣ እቲ ዘረብኡ ክጥዕም ከመይ ዝመሰለ ኢልናዮም። ሰብ ሓደ ግዜ ምስ ረኸብናዮም ከ፣ ኣታ እንታይ ደኣ ኮይኑ? እንታይ ደኣ ረኺብዎ? እንታይ ደኣ ወሪድዎ ዝበልናዮ ግዜ ብዙሕ እዩ። ጥዑም ዝበልናዮስ ኣታ እንታይ ደኣ ኮይኑ ደኣ ዝበልናዮ ብዙሕ እዩ። እቲ ጣዕሙ ደኣ ኣበይ ኣጥፊእዎ ዝበልናዮ ብዙሕ እዩ። ስለዚ ኣብ ኮራፕትድ ስጋ ኣለና። ኣብ በራስን መዋትን ዝኾነ ስጋ፣ ኣብ ተጋጋይ ወዳቒ ዝኾነ ስጋ ኢና ሰፊርና ዘለና። ስለዚ ክንጋገ ከም እንኽእል፣ ሰባት ሕጂ ክጋገዩ ከም ዝኽእሉስ ኣብቲ ኣእምሮና ክርድኣና እሞ ሸለል ክንብል ንኽእለሉ መገዲ ሽዑ እዩ። ንርእስና ፍጹማት ጻድቃን ጌርና ብዝረኣናላ መዓልቲ ከም ፈሪሳውያን ኢና ንኾን። እዚ ከምዚ ገይሩ፣ እዚ ከምዚ ገይሩ፣ እዚ ከምዚ ገይሩ፣ እዚ ከምዚ ኮይኑ፣ እዚ ከምዚ ኮይኑ ኢልና ኩሉ ግዜ ክንከስስ ኣእዳውና ንቕድሚት ጌርና ጥራይ ክንዛረብ ኢና። ድኻምና ንርስዕ ማለት እዩ። ኩላህና ግን ደቂ ኣዳም፣ ዘርኢ ኣዳም ከም ዘለና፣ እዚ ዘርኢ ኣዳም እዚ ኢራዲኬት ዝኸውን ብፍጹም ተሳዒሩስ ለውጢ ዝመጽእ መዓስ እዩ? የሱስ ክርስቶስ ብኽብሪ ካብ ሰማይ ክግለጽ ከሎ፣ እዚ በራሲ ስጋ ከም ቅጽበት ዓይኒ እንታይ ክኸውን? ክልወጥ እዩ። ክልወጥ እዩ። እንኣርግ ንምንታይ እዩ? ንምንታይ ኢና እንበላሾ? ንምንታይ ኢና እናሞትና ንኸይድ ዘለና? ሓጢኣት ስለ ዘሎ። ሓጢኣት ኣብ ዘይብሉ ምብልሻው የለን። ሓጢኣት ኣብ ዘይብሉ ምእራግ የለን። ሓጢኣት ኣብ ዘይብሉ ሞት የለን። ስለዚ እቲ ሓጢኣት እጃሙ ረኺቡ ፍጹም ዝኾነ ለውጢ ክሳዕ ዝመጽእ ኣብ ስጋ ሰፊርና ከለና ብዙሕ ክንጋገ ከም እንኽእል፣ ጸጋ ኣምላኽ ጥራይ ጸይሩና ከም እንነብር ክንርዳእ ይግብኣና እዩ። ስለዚ ኣብ ቤተ ክርስቲያን ስርዓትን ሕግን ቀይድን ምውቓርን ስልጣንን ኩሉ ብስርዓት ከም ዘሎ ክንዝክር ይግብኣና። እቶም ጥርኑፍነትን ስልጣን ተዋረድን የድልየና እዩ ዝብሉ ጉጅለ ኸኣ፣ በቲ ካልኣይ ሸነኽ ከኣ ዝዝንግዕዎ እሳቶም እውን ሓደ ነጥቢ ኣሎ። መጽሓፍ ቅዱስ ከም ዝእምተልና፣ ማለት ኣብቲ ቀዳማይ ዝበልክዎ እግዚኣብሔር ክነግረና ከሎ ብቓሉ ገይሩ ዝተዛረበና ዝረሳዕክዎ ነጥቢ፣ እግዚኣብሔር ኣምላኽ ናይ ስርዓት ኣምላኽ እምበር ናይ ዝርግርግ ኣምላኽ ኣይኮነን ይብለና ቃል ኣምላኽ። ስለዚ ቤተ ክርስቲያን ብስርዓት ክስራዕ ከም ዘለዎ ይነግረና። ኣብ ቀዳማይ ቆሮንቶስ ምዕራፍ 14 ጥቕሲ 33 ኢና ንረኽቦ። እዚ ኣምላኽናሲ ናይ ሰላም ኣምላኽ እምበር ናይ ዝርግርግ ኣምላኽ ኣይኮነን ኢሉ ይዛረብ። ብዛዕባ ስርዓት ክዛረብ ከሎ እዩ። ኣምላኽና ናይ ስርዓት ኣምላኽ ከም ዝኾነ፣ ኩሉ ፍጥረት ኣምላኽ ብሓንቲ ቆላሕታ ክንዕዘቦ ከለና፣ ስርዓት ተኸቲሉ ብዘደንቕ መገዲ በቲ ኣምላኽ ዝሰርዓሉን ዝመደበሉን ንሓድሕዱ ከይተራጸመ፣ ንሓድሕዱ ተዋሂዱ፣ ብስርዓት ተቐይዱ፣ ንትእዛዝ ኣምላኽ ኣኽቢሩ ክኸይድ ከሎ ኩሉ ስርዓት ንሪኦ። ጸሓይ ንናይ ኣምላኽ ትእዛዝ ኣሜን ኢላ ንኣምላኽ እናኸበረት ትነብር ኣላ። ወርሒ ንናይ ኣምላኽ ትእዛዝ ኣሜን ኢላ በቲ ኣምላኽ ዝሓንጸጸላ መገዲ ከይተዛነፈት ትኸይድ ኣላ። እዛ ዘለናያ ፕላኔት ዓለም በቲ ኣምላኽ ዝሓንጸጸላ ኣብ ርእሲኣን ኣብ ከባቢ ጸሓይን እናዞረት፣ ኩሉ ወቕቲ ተፈራሪቑ ክመጽእ እናገበረት፣ ኣዋርሕ ንቖጽር ተለዊጡና ኣይፈልጥን። ኣዋርሕ ሓደ መዓልቲ ጁላይ ኦገስት ኮይኑና ኣይፈልጥን። ወይ ኦገስት ድማ ዝኾነ ካልእ ዓይነት መስከረም ሳመር ዊንተር ኮይኑና ኣይፈልጥን። ኩሉ ብመስርሑ ዓመት ክሓልፍ ዓመት ክትካእ በቲ ኣምላኽ ዝኣዘዘሉ ስርዓት ይኸይድ ኣሎ። ኩሉ ከምቲ ኣምላኽ ዝሰርዓሉ ኮይኑ ይነብር። ሓንሳእ ቁልሕ ኢልና ንኹሉ ፍጥረት ምስ ረኣናዮስ ንድነቕ። ኣምላኽ ብዝሰርዓሉ ስርዓት ተወሃሂዱ ብኹሉ፣ ኩሉ በብመስርዑ ክኸይድ ከሎ ንሪኦ። ሓንቲ መዓልቲ እዛ ዘለናያ መሬት መስመራ ስሒታ ናብ ጸሓይ ገጻ እንተትኸይድ ኩላና ምመኸኽና ነርና። ናይ ጸሓይ ሙቐት መቃጸለና ነይሩ። ወይ ወርሒ ከምኡ። ክንደይ ግዜ ሳይንስ ተዛሪቡ ዝወድቁ ገለ ኣለዉ፣ ዓለም ክሃርምዋ እዮም፣ ሓደ መዓልቲ ክትራጸም እያ፣ ክንጠፍእ ኢና ኢሎም ሓሊፉ ዘመናት ኣይጠፋእናን ኣለና። ምኽንያቱ ክትነብር ክሳዕ ጎይታ መጺኡ ነዛ ዓለም እዚኣ ዝፈርዳ፣ ነዛ ዓለም ከም ስምዒ ክሳዕ ትመክኽ፣ ሰማያት ከም ብራና ክሳዕ ዝጥቕለል፣ ኩሉ እግዚኣብሔር ኣብቲ ዝኣዘዞ ሰዓት ኩሉ ጠቕሊሉ ክሳዕ ዝሰዶ፣ ኩሉ ከምቲ ዘለዎ ክኸውን ናይ ግዲ እዩ። ስለዚ ኩሉ ብስርዓት ይኸውን ኣሎ። ኣምላኽና ኣምላኽ ስርዓት እዩ ማለት እዩ። ስለዚ ብስርዓትን ብሕግን ተቐይድካ ምኻድ፣ ስልጣን ምኽባር፣ ኣምላኽ ዝደልዮን ፍቓዱን ከም ዝኾነ ኣብ ኩልና ግሁድ ክኸውን ይግባእ። እቶም ሓደ ሸነኽ ድማ ክንጥንቀቐሉ ዝግባእ፣ ስርዓት ክንገብር ኣለና ኢልና ኸኣ ናብ ካልእ ጠርዚ ከይንኸይድ ከኣ ሚዛንና ዝሓለና ክንከውን ከኣ ይግባእ እዩ ማለት እዩ። እቶም ሓደ ሸነኽ ድማ ሰበኻ ማሕበር ኣምላኽ ከም ትካል ብስርዓት ምምሕዳራዊ መዋቕር ክህልዋ ኣለዎ ኢሎም ዝኣምኑ ክኾኑ ከለዉ፣ ግና ኩሉ ኣቐዲሙ ብተሓንጸጸ መገዲ ክኸይድ ኣለዎ ይብሉ። ልክዕ ካብዚኣ ከይትሓልፍ ዝብል ቀይዲ ዘለዎ፣ ንሓድሽ ሓሳብን ንሓድሽ ምንቅስቓስን ስፍራ ዘይህብ ዓይነት ሪጅድ ዝኾነ ምምሕዳር ገይሮም ከኣ እዚኣ እያ ኢሎም፣ ከምዚኣ ዘይትነቓነቕ፣ ለውጢ ዘይብላ፣ ምንም ምምሕያሽ ዘይትገብር ዓይነት፣ ንሓድሽ ነገር ንምቕባል ማዕጾኣ ዝዓጸወት ዓይነት ምምሕዳር ከኣ ዝገብሩ ኣለዉ። ኩሉ ስርዓትን መዋቕርን ምስ ኣቖምዎ ድማ፣ ኩሉ በቲ ዘቖምዎ ስርዓት ጥራይ እምበር፣ ንመንፈስ ኣምላኽ ዕድል ዘይህብ፣ ነቲ ኣብ መጽሓፍ ቅዱስ ዝተጻሕፈ መለኮታዊ ስራሕ ኣምላኽ ከይፍጸም ዝኽልክል ዓይነት ገይሮም ከኣ ዘቑምዎ ኣለዉ። ንኣምላኽ ክሰርሕ እንተኾይኑ፣ በቲ ዘቖምዎ ስርዓት ጥራይ ከም ዝሰርሕ ገይሮም ይውስንዎ። ንሓድሽ ሓሳብ፣ ንሓድሽ እማመ፣ ንሓድሽ ምንቅስቓስ፣ ንሓድሽ ልምምድ ንምቕባል ስፍራ የብሎምን። እቲ ዘደንቕ ስራሕን ናይ ኣምላኽን ሓይሊ መንፈስ ቅዱስን ኣምላኽ ዘይተጸበይዎን ዘይበጽሕዎን ክገብር ከም ዝኽእል ይዝንግዕዎ። እዚ ክልቲኡ ዓይነት እምነት ወይ ኣተሓሳስባ ኣብ ማሕበር፣ ኣብ ቤተ ክርስቲያን ጌጋ እዩ። ክልቲኡ ሸነኽ ካብ ግቡኡ ንላዕሊ ዝተመጠ እምነትን ኣተሓሳስባን ስለ ዝኾነ፣ ካብ መትከል መጽሓፍ ቅዱስ ዝረሓቐ እዩ። ማሕበር ኣምላኽ መንፈሳዊ ትካል ከም ዝኾነት ዘከራኽር ጉዳይ ኣይኮነን። ከም ኣብ ዓለም ዘለዋ ህይወት ዘይብለን ብዕንጹጽ ስርዓት ዝኸዳ ዓለማውያን ትካላት ግና ቤተ ክርስቲያን ኣይኮነትን። ማሕበር ኣምላኽ ህያው ትካል እያ፣ ኦርጋኒዝም እያ። ህያው ትካል ኮይና ስርዓትን መትከልን ድማ ዘለዋ ማሕበር እያ። ኩሎም ኣባላታ ድማ ምስቲ ርእሳ ዝኾነ ጎይታና የሱስ ህያው ዝኾነን ህይወት ድማ ዝህብን ዝተተሓሓዙ፣ መንፈስ ኣምላኽ መሕደሪኡ ዝገበሮም እምበር ምዝጉባት ኣባላት ጥራይ ኣይኮኑን። ስለዚ ምዝጉባት ኣባላት ጥራይ ኣይኮንናን ኣብ ማሕበር ኣምላኽ ክንመጽእ ከለና። እንታይ ደኣ ኢና? ህያዋን ኣእማን ኢሉና ኣሎ መጽሓፍ ቅዱስ። መንፈስ ቅዱስ ዝሓደረና ብቐጥታ ምስ ክርስቶስ ዝተተሓሓዝና ሰባት ኢና ነፍሲ ወከፍና። ስለዚ እታ ቤተ ክርስቲያን ክንሪኣ ከለና ከም ሓደ ካምፓኒ ዓይነት ጌርና ክንሪኣ ኣይግባእን እዩ። ህያው ኣብዚ ዝሓለፈ ግዜ እተገብረ ብጣዕሚ ዝገረመኒ ኣብ ደንቨር ኮሎራዶ ተገብረ፣ ሰሚዕኩምዎ ትኾኑ። ሓደ ዓቢ ቸርች ነይሩ፣ ሜጋ ቸርች፣ ሓደ ፓስተር ዝመርሖ ህያው ዝኾነ ቸርች እዩ። ከምቲ ንሪኦ ማለት እዩ። ቃል ኣምላኽ ዝንገረሉ፣ መንፈስ ኣምላኽ ዝዓየሉ። ግና እቲ ፓስተር ነቲ ቸርች ሓዲግዎ ኣብ ካልእ ቦታ ክኸይድ ደገ ተኸፊትሉ ክኸይድ ደልዩ። ክኸይድ ምስ ደለየ ግን ንኻልእ ፓስተር ከሕልፈሉ ደልዩ። ነቲ ካልእ ፓስተር ከሕልፈሉ ከሎ ዋጋ ዕዳጋ እዮም ገይሮም ኮፍ ኢሎም። ክንደይ ሚልዮን ትበኒ? ኣነ እዛ ቤተ ክርስቲያን እዚኣ ንዓኻ ብኽንድዚ ሚልዮን፣ 4 5 ሚልዮን፣ 10 ሚልዮን እየ ዝበካ። ኖ፣ ዋጋ ዕዳጋ 10 ሚልዮን ከመይ ጌርካ ትበኒ? ውሒዱ። ምኽንያቱ ኣነ እዚ ማሕበር እዚ ትሪኦ ኣለኻ ዓብዩ ሜጋ ቸርች እዩ። ስለዚ ብ10 ሚልዮን ኣይገላገልን እየ ተባሂሎም ተኸራኺሮም ኣብ መወዳእታ ተሰማሚዖም ተሸይጡ እቲ ማሕበር። እቶም ህዝቢ ተሸይጦም። ገንዘቡ ተቐቢሉ ኸ እቲ ሓደ ኸዓ መፂኡ ኣብኡ የገልግል ነይሩ። እቲ ሓደ ካልእ ከፊቱ እቲ ከፈቶ ኸዓ ብዙሕ ሰብ መፂዎ ካልእ ቸርች ገይሩ ሚልዮን ዶላር ቢልዮን ዶላር ካምፓኒ ኮይኑ ማለት እዩ። ስለዚ ናብቲ ሓደ ገፁ፣ እቲ ሓደ ናብቲ ሓደ ገፁ ኸይድ፣ እቲ ሓደ ናብቲ ሓደ ገፁ ይኸይድ። ቤተ ክርስቲያን ካምፓኒ ኮነትን። ቤተ ክርስቲያን ከም ሓደ ኦርጋናይዜሽን ኦርጋናይዝድ ጌርካ ወይ ገለ ጌርካ ማኒ ጀነሬት ትገብር ገንዘብ እተእትወላ መሽን ኣይኮነትን ቤተ ክርስቲያን። ቤተ ክርስቲያን ናይ ኣምላኽ እያ። ቤተ ክርስቲያን ህያው እያ። እቶም ምእመናና ድማ ምስ ክርስቶስ ርክብ ዘለዎም መንፈሱ ኸዓ ዝሓደሮም ህያዋን ገጽ ኣምላኽ ዝርእዩ ኣብ ቅድስተ ቅዱሳን ናይ ኣምላኽ ዝኣትዉ ብክርስቶስ ጽድቂ ዝተቐበሉ ካልእ ሓገዝ ዘየድልዮም ደጋፊ ዘየድልዮም ባዕሎም ኣብ ህላውነት ኣምላኽ ኣትዮም ዘድልዮም ክቕበሉ ዝኽእሉ እዮም ኩላቶም እቶም ኣመንቲ። ስለዚ ህያዋን እዮም። በዚ ምኽንያት ድማ እቶም ኣመንቲ ከምኡ ስለ ዝኾኑ እታ ቤተ ክርስቲያን ኦርጋናይዜሽን ጥራይ ዘይኮነት ኦርጋኒዝም እያ፣ ህያው እያ። ህያው እናዓበየት ትኸይድ፣ ጽልዋ ትገብር፣ ናይ እግዚኣብሔር መንግስቲ ዝሓዘት፣ ናይ እግዚኣብሔር መንግስቲ ተስፍሕ፣ ናይ ሰማይ ሓሳብ ዝመልአት፣ ናይ ሰማይ ሓሳብ ከኣ ትዝርግሕ እምበር ኦርጋናይዜሽን ጥራይ ኣይኮነትን። ስለዚ እቶም ኣባላታ ብመንፈስ ኣምላኽ ዝተመልኡ ደኣ እምበር ምዝጉባት ኣባላት ጥራይ ኣይኮኑን። ዕሽሮም ዘምጽኡ፣ ገንዘቦም ዘምጽኡ ዓይነት ሰባት ጥራይ ኣይኮኑን። ስለዚ ህያዋን እዮም፣ ምስ ኣምላኽ ዝራኸቡ እዮም። እዚ መንፈሳዊ ምስጢር እዚ ኩሉ ግዜ ኣብ ቦትኡ ክህሉ ይግባእ። ኣብ ማሕበር ኣምላኽ ክንሓስብ ከለና እዚ ምስጢር እዚ እግዚኣብሔር ዝሰርዖ ምስጢር ቤተ ክርስቲያን እቶም ኣባላት ህያዋን ናይ ኣምላኽ መንፈሱ ዝሓደሮም ምስ እግዚኣብሔር ዝራኸቡ ገጽ እግዚኣብሔር ዝርእዩ ጸልዮም ከስልጡ ዝኽእሉ ስልጣን ዘለዎም ጸልዮም ንሕሙማት ከሕውዩ ዝኽእሉ እግዚኣብሔር ዝኸብረሎም ምዃኑ ክንፈልጥ ይግባኣና እዩ ማለት እዩ። ምስ ዘሎ ሃዋሁ ክንከይድ ከለና ከነስተውዕል እሞ እቲ ቁኑዕን ዘይቁኑዕን ድማ ፈሊና ክንፈልጥ ይግባኣና እዩ። እዚ ኸኣ ምስ በልና ኣብ ልዕሊኡ እቲ መዋቕራዊ መሸከል ማሕበር ድማ ክህሉ ኣለዎ። ማሕበር ኣምላኽ መትከል ዘለዋን ብስርዓት ድማ እትመሓደርን እትምራሕን ማሕበር ከም ዝኾነት ኣባና ግሁድ ክኸውን ይግባእ። እታ ቀዳመይቲ በኹሪ ማሕበር ነዚ ሓሳብ እዚ ኣብነት ክትኮነና ትኽእል እያ። ከም ህያው ትካል ኣንድነትን ፍቕርን ዘለዋ፣ ብምስክርነታን ብሓገዝ መንፈስ ቅዱስን ንየሩሳሌምን ከባቢኣን ብትምህርቲ ቃል ኣምላኽ ዝመልአት፣ ብዙሓት ድማ ብጎይታ ኣሚኖም ዝሓበርዋ፣ በቲ ካብ ጸሓፍትን ፈሪሳውያንን ሰበ ስልጣናትን ዝመጻ ፈተና ከይተሸነፈት ደው ዝበለት፣ ኣባላታ ካብ ዘለዎም ብልግሲ ነቶም ዘይብሎም እናመቐሉ ብፍቕሪ ከም ዝነበሩ፣ ኣብ ኣባይቲ እንጌራ እናቖረሱ ብሕብረት ከም ዝነበሩ፣ ብሓይሊ መንፈስ ቅዱስ እናሰሰነዩ፣ ህላውነት ኣምላኽ ብመንፈስ ቅዱስ እንዳስተማቐሩ ከም ዝነበሩ ኢና እንርኢ። ካብዚ ዝተላዕለ ድማ ቁጽሪ እቶም ኣመንቲ ኣዝዩ ከም ዝበዝሐ ንርኢ። ኣብ ግብሪ ሃዋርያት 2ይ ምዕራፍ ጥቕሲ 41፣ እቶም ሽዑ ዘረብኡ ባህ ኢልዎም እተጠምቁ በታ መዓልቲ እቲኣ ኣስታት 3000 ነፍሳት ናብታ ማሕበር ተወሰኹ ይብለና። እናዓበየት ከም ዝኸደት መጀመርያ 3000። ኣብ 4ይ ምዕራፍ ጥቕሲ 4 ካብቶም ነቲ ቃሎም ዝሰምዕዎ ብዙሓት ኣመኑ። ቁጽሪ እቶም ሰብኡት ከኣ ኣስታት 5000 ኮነ ይብለና። እታ ማሕበር ካብ መጀመርያ ኣትሒዙ ስርዓትን መዋቕራዊ ኣቃውማን ምምሕዳርን ከም ዝነበራ እታ ማሕበር ንርኢ። ብሓይሊ ኣምላኽ እናተሰነየት፣ ወንጌል እናሰበኸት፣ ሕሙማት እናሕወየት፣ ብሓይሊ መንፈስ ቅዱስ ተሰንያ እናኸደት፣ ኣብ ርእሲኡ ድማ ስርዓት ዘለዋ ቤተ ክርስቲያን፣ መዋቕራዊ ኣቃውማ መሸከል ዘለዋ ቤተ ክርስቲያን ከም ዝነበረት ንርኢ። እታ ቀዳመይቲ ማሕበር ስርዓትን ምውህሃድን፣ መራሕን ተመራሕን፣ ምምሕዳር ንዋይን ገንዘብን ከም ዝነበራ፣ እቲ ሉቃስ ጽሒፍዎ ዘሎ ምስክር ክኾነና ይኽእል እዩ። ቅዱስ ሉቃስ እታ ማሕበር ቁጽሪ ኣባላታ መዝጊባ ትሕዝ ከም ዝነበረት፣ ርቡሕን ስኡንን ፈልያ ትፈልጥ ከም ዝነበረት፣ ገንዘብን ንብረትን ብስርዓት ተዋፍርን ተመሓድርን ከም ዝነበረት፣ ገንዘብን ንብረትን ካብ ኣመንቲ እንዳተቐበለት ነቶም ስኡናት ትሕግዝ ከም ዝነበረት ይገልጸልና። ኦርጋናይዝድ እያ ነይራ። በቲ ሓደ ወገን መንፈስ ኣምላኽ ተመሊኣ ወንጌል ትሰብኽ፣ ሕሙማት ተሕዊ፣ ሓጥኣን ናብ መንግስቲ ኣምላኽ ክመጹ ትገብር፣ በቲ ሓደ ወገን ከኣ ምምሕዳራዊ ስርዓት ትገብር ከም ዝነበረት ኢና ንርኢ። ካልእ እንተርኢና፣ እቲ ዝነበራ ኦርጋናይዝድ ዝኾነ ኣብ ውሱን ቦታ ብስሩዕ ግዜ ይእከቡ ከም ዝነበሩ ይገልጸልና። እቲ ሰዓታት ዝእከብሉ፣ ኣበየናይ ቦታ ይእከቡ ከም ዝነበሩ፣ ኣበየናይ መዓልቲ ይእከቡ ከም ዝነበሩ፣ ስሩዕ ነገር ከም ዝነበሮም የርእየና። ሓጢኣት ምስ ተኸስተ ናይ ምቕናዕን ምቕጻዕን ስጉምቲ ከም ዝወሰደት የርእየና። ጌጋ ክፍጠር ከሎ ኸኣ ሓደ በዓል ስልጣን ክህሉ ኣለዎ፣ ዝዛረብ ክህሉ ኣለዎ፣ ዘቕንዕ ክህሉ ኣለዎ፣ መራሕን ተመራሕን ክህሉ ኣለዎ፣ ምምሕዳር ክህሉ ኣለዎ። ኦርጋናይዝድ ክትከውን ክትክእል ኣለዋ። ስለዚ ሓጢኣት ምስ ተኸስተ እቶም ሃዋርያት ክገንሑን ክቐጽዑን ስርዓት ከትሕዙን ከለዉ ንርኢ። ስለዚ ካብዚ ተበጊስና እታ በኹሪ ማሕበር ብዘይ ስርዓትን ብዘይ ጥርኑፍነትን ከም ዘይነበረት ክንግንዘብ ንኽእል ኢና። ደሓር ግና እናዓበየትን ሰብ እናበዝሐ ምስ ከደ፣ ኣድላይነት ብስርዓት ምውቓርን ምምሕዳርን እናተጋህደ እዩ መጺኡ። ብስርዓት ክትዋቐር ከም ዘለዋ ሰብ እናበዝሐ ምስ ከደ ብጋህዲ እናተራእዮም መጺኡ። ኣብዚ ሕጂ በጺሕናዮ ዘለና ምዕራፍ 6 ድማ ምምሕዳራዊ ጸገም፣ ኦርጋናይዜሽናል ክራይሲስ፣ ነታ ቤተ ክርስቲያን ከም ዘጋጠማ ኢና ንርኢ ዘለና። እዚ ኣብዚ ዝተኸስተ ጸገም ብእዋኑ ፍታሕ እንተዘይግበረሉ፣ እቲ ዘስዕቦ ጸገም ዘይተኣደነ ምኾነ ነይሩ። እታ ማሕበር የሩሳሌም ኣብ ክልተ ምተኸፍለት ነይራ። ስለዚ ነዚ ዘጋጠማ ሽግር ንምፍታሕ ድማ ሃዋርያት ቀልጢፎም ኣኼባ ብምጽዋዕ መፍትሒ ዝኸውን መገዲ ክደልዩ ናይ ግድን እዩ ነይሩ። ካብቲ ዝተኸስተ ኩነታት ዝተገብሩ ነገራት ተበጊስና እዞም ዝስዕቡ ነጥብታት ሓደ ብሓደ ክንሪኦም ኢና። ቀዳማይ፣ ናይቲ ሽግር ምኽንያት፣ ናይቲ ዝተፈጥረ ሽግር ምኽንያት እንታይ እዩ ነይሩ ዝብል ክንርኢ ኢና። ኣብ ጥቕሲ 1 ተመሊስና ከነንብብ ከለና፣ በቲ ቅነቲ ደቂ መዛሙርቲ ምስ በዝሑ፣ ኣይሁድ ጽርኢ በቲ ምምቓል ምግቢ ዕለት ንመበለታቶም ስለ ዝጎሰይወን ኣብቶም እብራውያን ኣጉረምረሙ። ሽዑ እቶም 12 ንኹሎም ደቂ መዛሙርቲ ኣኪቦም፣ "ንሕና ቃል ኣምላኽ ሓዲግናስ ኣብ መኣዲ ኸነገልግል ዶ ዝግባእ እዩ?" ጥቕሲ 4፣ "ንሕና ግና ጸሎትን ኣገልግሎት ዝቓልዝን ከየብኮርና ንሓዝ" በልዎም። ኣብታ ቀዳመይቲ ምዕራፍ፣ እታ ቀዳመይቲ ሓረግ እንተርኢናያ፣ በቲ ቅነቲ ደቀ መዛሙርቲ ምስ በዝሑ ትብል ሓረግ ኣላ። እዚኣ ቅርብ ኢልና እንተተገንዘብናያ፣ እቲ ኣብ ሰበኻ ማሕበር የሩሳሌም እተፈጥረ ዘይምቅዳውን ባእስን ብምኽንያት ምብዛሕ ደቂ መዛሙርቲ ከም ዝኾነ ይእምተልና። ኣብቲ እዋንቲ እታ ማሕበር ክሳዕ ክንደይ ከም ዝዓበየት እቲ ትኽክለኛ ቁጽሪ ኣመንቲ ኣቑርና እኳ እንተዘይፈለጥናዮ፣ ኣብ መጀመርያ 3,000 ሰባት ኣብታ ማሕበር ከም እተወሰኹ ይነግረና። ደሓር ድማ 5,000 ሰብኡት ጥራይ፣ ኣንስትን ንኣሽቱን ከይወሰኽካ ከም እተወሰኹ ኣሚቱልና ኣሎ። ድሕሪኡ ድማ ብዙሓት፣ ብዙሕ ዝቑጽሮም ኣንስትን ሰብኡትን ኣብታ ማሕበር ከም ተወሰኹ ኣዘንትዩልና። ስለዚ እታ ማሕበር ብግምት ልዕሊ 20,000 ዝኾኑ ኣባላት ከም ዝነበርዋ እቶም ምሁራት መጽሓፍ ቅዱስ ይነግሩና። እታ መጀመርያ ዝነበረት ክንደይ ነይሮማ? ልዕሊ 20,000 ኣባላት። ስለዚ ኣብ ሓጺር ግዜ ቁጽሪ እቶም ደቂ መዛሙርቲ ኣዝዩ ከም ዝበዝሐ መጽሓፍ ቅዱስ የዘንትወልና ኣሎ። ኣብቲ እዋንቲ መራኸቢ ኣይነበረን፣ መራኸቢ ብዙሓን ኣይነበረን። ብሓደ ግዜ ን20,000 ዝኣኽሉ ሰባት መልእኽቲ ከተምጻሎም፣ ከምዚ ሕጂ ቴሌፎን ቴክስት ጌርና ብሓደ ግዜ ንኣሽሓት ሰባት ክንበጽሕ ከም እንኽእል፣ ካልእ ንሱ ንግደፎ፣ ማይክሮፎን ስፒከር ንብዙሓት ሰባት ከስምዕ ዝኽእል ኣይነበሮም። ልዕሊ 20,000 ዝኣኽሉ ሰባት እዞም ሃዋርያት ከመይ ገይሮም ከመሓድርዎም ከም ዝኸኣሉ ዘገርም እዩ። ስለዚ እቲ ዘጋጠመ ክራይሲስ ካብ ምንታይ ምዃኑ ክንርኢ ከለና፣ እቲ ቁጽሪ ደቂ መዛሙርቲ እንታይ ስለ ዝኾነ፣ ቀዳማይ ስለ ዝበዝሐ፣ ክጅምር ከሎ ቁጽሪ ደቂ መዛሙርቲ እናበዝሐ ኸደ ይብል። እናበዝሐ ምስ ከደ እዩ። ኣብ ምብዛሕ ክንደይ ሽግር ከም ዘሎ ፍሉጥ እዩ። ኣነ ባዕለይ እተመኮርኩ ኣሎ። ኣብ ሒደት ከለኻን ኣብ ብዙሕ ምስ ኮነን እቲ ንምእላይ ዘሎ ነፍሲ ወከፍ ሰብ መንፈሳዊ ህይወቱ ንምክትታል፣ ኩነታቱ ንምክትታል፣ ምሂርካ ወደ መዝሙር ንምግባር ዘሎ ቻለንጅ ቀሊል ኣይኮነን። ዓቢ ብድሆ እዩ። ስለዚ ልዕሊ 20,000 ዝኾኑ ኣባላት እታ ቤተ ክርስቲያን ስለ ዝነበርዋ፣ ነዞም ኩሎም ከኣ ንምብጻሕ እቲ ዝነበረ ኩነታት ኣዝዩ ድሑር ስለ ዝነበረ፣ ብዘይ መጠን ከቢድ ከም ዝነበረ ክንግምቶ ንኽእል። ንናይ ነፍሲ ወከፍ ኣማኒ መንፈሳዊ ድሌት ንምምላእ፣ ኣብ በደል ንዝተረኽበ ሰብ ንምቕናዕ፣ ንእተሸገረ ንምርዳእ፣ እዚ ኩሉ ዕማም ንምዕማም ማዕረ ክንደይ ከቢድ ከም ዝነበረ ክንርዳእ ንኽእል ኢና። እቲ ምብዛሕ ደቂ መዛሙርቲ ምብዛሕ ጥራይ ኣይኮነን፣ ነቲ ዘይምስምማዕን ባእስን ምኽንያት ዝኾነ። እንታይ ደኣ፣ እቲ ምብዛሕ ደቂ መዛሙርቲ ኣብ ሓጺር ግዜ ስለ ዝኾነ፣ ንኸስተናብርዎን ክሓስቡሉን ግዜ ኣይሃቦምን። ተተኩሱ እዩ እቲ ምብዛሕ ደቂ መዛሙርቲ። ብሓደ ግዜ ምልእ ኢሎም እዮም መጺኦም። በብሓደ እናሃነጽካዮ ክትከይድ ከለኻ፣ ሓደ ሰብ ትረክብ፣ ንዕኡ ወደ መዝሙር ትገብሮ። ካልኣይ ሰብ መጽእ፣ ንዕኡ ወደ መዝሙር ትገብሮ። ሳልሳይ ሰብ መጽእ፣ ንዕኡ ወደ መዝሙር ትገብሮ። እቶም ሰለስተ ወደ መዝሙር ዝገበርካዮም ካልእ ሰብ፣ ንሶም ከኣ ወደ መዝሙር ክገብሩ ከለዉ፣ በብቑሩብ እናተሃንጸ ክኸይድ ከሎ ጽኑዕ እዩ ዝኸውን። ሕጂ ግና እዚኣቶም ክንርኢ ከለና፣ ኣብዚ ናይ ሃዋርያት ግና ጴጥሮስ ምስ ሰበኸ ብሓደ ግዜ ክንደይ እዮም መጺኦም? 3,000 ሰብ። 3,000 ሰብ። ድሕሪኡ 5,000 ሰብኡት ጥራይ። ኣንስቶም ድሕሪ ተደሚረን፣ እቶም መንእሰያት እንድሕር ተደሚሮም ብዙሕ ሽሕ ሰብ። ድሕሪኡ ብዙሓት፣ ልዕሊ 20,000 ዝኣኽሉ ሰባት ብሓደ ግዜ፣ ብሓጺር ግዜ እዮም መጺኦሞ። ኦቨርወልም እዮም ኮይኖም ማለት እዩ። That's why እቲ ኦርጋናይዜሽናል ክራይሲስ ኣብታ ማሕበር ዝተፈጥረ። ግዜ ሃቦምን ክሓስቡ፣ ግዜ ሃቦምን ብደንቢ ገይሮም ከዋቕርዎ፣ ብደንቢ ገይሮም ክሰርሕዎ ግዜ ሃቦምን። ብጣዕሚ ቅልጡፍ እዩ ነይሩ። በዚ ምኽንያት እቶም ሃዋርያት ዝሕዝዎን ክሕዝዎን ክቆጻጸርዎን ክሳዕ ዘይክእሉ እዩ ኮይንዎም። ኣብዚ እዋን እዚ እቲ ብውሽጢ ተሓቢኡ ክኸይድ ዝጸንሐ ሽግር ንላዕሊ ገጹ ገንፊሉ ከም ዝወጸ፣ ከም ተጋህደ ኢና ንርኢ። ብውሽጢ ክኸይድ ዝጸንሐ ኣብ መወዳእታ ግን እናሰዓረረ ገንፊሉ ንላዕሊ ገጹ ከም ዝወጸ ኢና ንርኢ። እቲ ብውሽጢ ክኸይድ ከሎ ከይተራእየ ነዊሕ ግዜ ይረኣይዎን ከይዱ ኣሎ ማለት እዩ እቲ ሽግር። ስለዚ ሃዋርያት እቲ ጎይታና የሱስ ቅድሚ ምዕራጉ ክፍጽምዎ ዝሃቦም ትእዛዝ ዛጊት ኣብ ግብሪ ከውዕልዎ ጀሚሮም እዮም። ወንጌል መንግስቲ ኣምላኽ ካብ የሩሳሌም ናብ ይሁዳ ናብ ሰማርያ ክሳዕ ወሰን ምድሪ ኣብጽሕዎ ዝበሎም ኣብ የሩሳሌም ኣብጺሖም ወዲኦም፣ ኣብ ይሁዳ እውን ኣብጺሖም። ድሕሪኡ ናብ መን እዩ? ናብ ሰማርያን ክሳዕ ወሰን ምድሪ ንምኻድ ዓይኖም እናጠመተ ንቕድሚት እዮም ዘለዉ። ስለዚ የሩሳሌም ተመስኪራ ብትምህርቶም መሊኦማ እዮም። ይሁዳን ከባቢኣን ከኣ ብትምህርቶም እንታይ ገይሮማ እዮም? በጺሖማ እዮም። ብዙሕ ሓይልን ተኣምራትን እግዚኣብሔር ብኢዶም እናገበረ ብትብዓት ከኣ ነቲ ቃል ኣምላኽ እናመሃርዎ ክሳዕ ሓምሻይ ምዕራፍ ክንርኢ ከለና እቲ ቃል ኣምላኽ ብሓይሊ ኣብቲ ህዝቢ ከም ዝኸደ ኢና ንርኢ። ስለዚ እቲ መልእኽቶም የብጽሑ ኣለዉ። እቲ እተዋህቦም ማንደይት ይገብሩ ኣለዉ። ነቲ ወንጌል የብጽሕዎ ኣለዉ። ሕጂ ተሪፍዎም ዘሎ እንታይ? ካብ ይሁዳ ናብ ሰማርያ ናብ ኩሉ ኣህዛብ ክሳዕ ኩሉ ዓለም ክኸዱ እናተበገሱ እዮም ዘለዉ። እሶም እቲ ልቦም ናብ ምሉእ ዓለም ንምብጻሕ እናነቐለ እዩ ዘሎ። ሰይጣን ግና ብድሕሪት መጺኡ እታ ሃኒጾማ ዘለዉ ማሕበር፣ እታ ጀሚሮማ ዘለዉ ማሕበር ኣነቓኒቕዋ እዩ ዘሎ። ስቴብል ኣይኮነትን። ምንዋጽ ኣብታ ማሕበር ተፈጢሩ። ስለዚ እቲ ዝርእይዎ ዘለዉ ናብ ብዘላ ዓለም ምብጻሕ ንዕኡ ዘኮላልፍ ፈተና እዩ መጺኡ። ንዕኡ ዘትርፍ፣ ነቲ ኣምላኽ ዝለኣኾም መልእኽቲ ክሳዕ ወሰን ምድሪ ናይ ምኻድ መንግስቲ እግዚኣብሔር ናይ ምብጻሕ ኣብ ኩላ ምድሪ ንዕኡ ዘኮላልፍ ነገር ከም ተፈጥረ ኢና ንርኢ። ስለዚ ኣብ ክንዲ እዚ ዝምብዝሑ ቁጽሪ ዘለዋ ማሕበር ገለ ሰብ ከይተረኣየ ክሓልፍ ይኽእል እዩ። ኦቨርሉክ ክግበር ይኽእል እዩ። ግዲ ከይተገብረሉ ወይ ዝግብኦ ሓልዮት ከይረኸበ ተጎስዩ ክሓልፍ ከም ዝኽእል ግሁድ እዩ። ኣብ ምብዛሕ ዘገርም እዩ። ሓደ ግዜ ሓንቲ ሰበይቲ ክትምስክር ከላሲ ኣብ ሓደ ኣርቲክል ዘንበብክዎ ማለት እዩ። ክንደይ እዮም? 30,000 ድዮም ገለ እዮም እቶም ኣባላት ናይቲ ቤተ ክርስቲያን። እቶም መዘምራን ዳርጋ 100 ኮኑ እዮም። ኣብቲ ስቴጅ ምስ ደየቡ ዳርጋ 100 ኮኑ። ሕጂ እዛ ሰበይቲ ሓሚማ፣ ሓሚማ ወርሒ ጠፊኣ፣ ወርሒ ደቂሳ። ከም ዘላን ከም ዘየላን ማንም ሰብ ኣይፈለጠን። ኣብቲ ሆስፒታል ኮይና ተበኸየት፣ ተንጸርጸረት፣ ደሃይ ዝገብረለይ የለ፣ ብዛዕባ ሃለዋተይ ዝፈልጥ የለ፣ እንታይ ዓይነት ቤተ ክርስቲያን እየ ዝኸይድ ዘለኹ፣ እዞም ሰባት ከመይ እዮም ኢላ ብዙሕ ኣጉረምሪማ። ድሕሪ ወርሒ ሓውያ፣ እስኪ ክሪኦም ክኸይድ ተዘከሩኒ ኢላ ኸይዳ። መጺኣ ኸኣ ርእይ ተበለት፣ መጺኣ ኢሉ ዘለለያን ዝዘከራን ሰብ እውን የለን። እንታይ እዩ ኩነታቱ ኢላ። ድሕሪኡ ኣብቲ ናይ መዘመራን ክዳውንቲ ዝገብርሉ እንተረኣየት እታ ክዳና ኣብኣ ኣላ። ደሓር ኣብቲ ዝመጽእ ዘሎ ሰንበት ዋላ እዚ ዝተቓለወ የለ ኢላ ከይዳ ነታ ክዳና ተኸዲና ገለ እንተረኣይዋ ከይዳ ኣብታ ጠጠው መበሊታ ከይዳ ክትዝምር ኣቢላ፣ ዘሚራ ዋላ ሓንቲ ዝረኣያን ተዛረባን ኩነታታ ዝሓተታን ዋላ ሓደ የለን። ሽዑ እንታይ ኢላ? ወይለይ፣ ስቕ ኢለ እየ ክጉህ ነይረ ኢላ። ምንም ዝሓስበለይ የብለይ። ስቕ ኢልኪ ደኣ ነፍሲ ንኣምላኽ ክገልግሊ ከምዝን ከምትን ኣይበል ኢላ ኣብታ ሰፈራ ዘገርም እዩ ማለት። ዋላ ሞይታ እንተትኸውን ዝኾነ ዓይነት ትፈልጥ የለን። ነዚ ክበዝሕ ከሎ ሰብ መን ኣሎ መን የለን ንምፍላጥ ኣዝዩ ኣሸጋሪ እዩ። ሓሚምካ ኩሉ ኮይንካ ብዝኾነ ኣጋጢሙካ ብዛዕባኻ እንታይ ኣሎ እንታይ ኮይኑሉ ምሳኻ ኣብ ጎን ደው ኢሉ ምሳኻ ዝጽሊ የለን። ኣጆኻ ዝብለካ የለን። ክሓልፍ እዩ ኣጆኻ ደው በል ዝብለካ የለን። ኣብ ግዜ ፈተና ኣለኻን የለኻን ከማን ኣይትፍለጥን ኢኻ። ጠፊእኻን መጺእካን who knows? Who cares? እጠፍእ እዩ። ስለዚ ኦቨርሉክ ክኸውን እዩ። ስለዚ እቶም ደቂ መዛሙርቲ ሕጂ ኣብዚ ብዝሒ ህዝቢ ስለ ዘሎ እንታይ ይኸውን ከም ዘሎ ኣብቲ ውሽጢ ኣይረኣይዎን። ኣይረኣይዎን። ክሳዕ ገንፊሉ ሳዕሪሩ ባእሲ ስጋዕ ዝኸውን ማንም ሰብ ኣይፈለጥን። ስለዚ ነዛ በኹሪ ማሕበር እውን ዘጋጠማ ሽግር ከምኡ እዩ። ኣብ ጥቕሲ 1 ከነንብብ ከለና ምስ በዝሑ እቶም ኣይሁድ ጽርኢ ይብለና። በቲ ምምቓል ምግቢ ዕለት ንመበለታቶም ስለ ዝጎሰይዎን ኣብቶም እብራውያን ኣጉረምረሙ። እቲ ምጉርምራም፣ እቲ ኮምፕሌን ገይሮም ማለት እዩ። ክበኣሱ ጀሚሮም። ንስኻ ከምዚ ጌርካኒ፣ ንስኹም ከምዚ ጌርኩም፣ ከምዚ ጌርኩም ንዓና ኣይተገደስኩምልናን፣ ነተን መበለታትና ሓሊፍኩመን፣ ንስኹም ትጸግቡ፣ ንሕና ንጠሚ ኣለና፣ ንስኹም ትሃጥሩ፣ ንሕና ንዓብር ኣለና፣ ንስኻትኩም ክፉኣት ኢኹም ክበሃሉ ጀሚሮም ማለት እዩ። ስለዚ ከምቲ ኣቐዲምና ኣብ ዝሓለፈ ትምህርትና ዝረኣናዮ፣ ሰይጣን ሕጂ ነታ ማሕበር ንምፍራስ፣ ንምብታን ኢሉ ዝገበሮ ሓደ ውዲት ከም ዘሎ ኢና ንርኢ። ኣብ ዝሓለፈ ብዝተፈላለየ ውዲትን ሽርሕን ሕብሪ ጥበብን ገይሩ ንማሕበር መጺዋ ነይሩ። መጀመርያ ጸሓፍትን ፈሪሳውያንን ዓበይቲ ህዝብን ገይሩ ዘይተኣደነ መከራ ኣውሪዱላ። ጸኒሑ ኸኣ ካልእ ክትጠፍእ ስለ ዘይከኣለት፣ መሊሳ እኳ እንዳበዝሐት ስለ ዝኸደት፣ እናዓመረት ስለ ዝኸደት፣ ሰይጣን በቲ ብደገ ዘለዓሎ መከራ ከም ዘይተዓወተ፣ ከም ዘይቀንዓሉን ምስ ረኣየ፣ መሊሱ ሓድሽ ውዲት ጀሚሩ። ኣብ ውሽጢ ማሕበር ንዘለዉ ንሃናንያን ሰጲራን ሓባቢሉ ኣብ ሓጢኣት ከም ዘውደቖም ኢና ንርኢ። ኣምላኽ ግና ባዕሉ ብፍጥነት ጣልቃ ኣትዩ ነቲ ሓጢኣት ካብታ ማሕበር ከወግዶ ከሎ ንርኢ። ሓጢኣት ኣብታ ማሕበር ሳዕሪሩ ምእንቲ ከይቀትላ ኢሉ ድራስቲክ ዝኾነ፣ ቁልጡፍ ዝኾነ፣ ፈጺሙ ኸኣ ዝድንጹ ስጉምቲ እግዚኣብሄር ኣብታ ማሕበር ወሲዱ ንኽልቲኦም ሃናንያን ሰጲራን ቀዚፍዎም። ኣብ 5ይ ምዕራፍ ካብ 1 ስጋዕ 11። ድሕሪኡ እታ ማሕበር እንዳሰሰነት ከደት እምበር ኣይጠፍአትን። ሕጂ ድማ ሰይጣን ተስፋ ኣይቆረጸን። ነታ ማሕበር ንምፍራስ ከም ብሓድሽ ብኻልእ ውዲት ነታ ማሕበር ክመጻ ከሎ ንዕዘብ። እቲ ዘምጽኦ ፈተና ድማ ኣብ ማእከል ኣመንቲ ዘይምስምማዕን ባእስን ምፍጣር እዩ። እዚ እቲ ሓደገኛ፣ ንማሕበር ድማ ኣብ ሓደጋ ዘውድቕ ክፉእ ውዲት ሰይጣን እዩ። ኣብ ኩለን ማሕበራት ከኣ ንሪኦ ኣለና። ሕጂ ዝተፈላለያ ማሕበራት ከይስስና ተረሚሰን፣ ነፍሳት ዝድሕኑ የለውን። ኩሉ ግዜ ኣብቲ ማሕበር ቆየቓ እዩ። ኩሉ ግዜ ኣብቲ ማሕበር ህልኽ እዩ። ኩሉ ግዜ ኣነ፣ ኣነ ዝብል ባእሲ እዩ ካትሪ። እዚ ኩሉ ናይ ሰይጣን ውዲት፣ እታ ማሕበር እቲ ቀልባን ልባን ናብቲ ዕዮ ኣምላኽ ከይተድህብ ኣብ ካልእ ምእንቲ ክትከውን ሓይላ ኩሉ ዝጽንቅቕ፣ ኩሉ እቲ ናታ ክትገብሮ ዝግባኣ ኣብ ካልእ ከተጥፍኦ ዝግባእ ሓይላ ዝወስድ ዝበልዕ በላዒ ሓይሊ ከም ዝኾነ ኢና ንርኢ። ስለዚ ሓደገኛ ዝኾነ ኣብ ማእከል እቶም ኣሕዋት ኣመንቲ ዘይምስምማዕ ባእሲ ክህሉ ገይሩ ነቲ ዓቢ ተልእኾ እታ ቤተ ክርስቲያን ከይተብጽሖ ወንጌል ናብ መንግስቲ ኣምላኽ ናብ ጥፉኣት ከይትገብር ኣብ ካልእ ሓሸውየ እዩ ዘእትዋ። እቲ ወንጌል መንግስቲ ኣምላኽ ናብቶም ዝጠፍኡን ኣብ ጸልማትን ትሕቲ ግዝኣት ሰይጣንን ንዘለዉ ምብጻሕ ሓዲጋ እታ ማሕበር ኣብ ውሽጣ ዝተፈጥረ ዘይምስምማዕ ክትፈትሕ እያ ትሃልኽ፣ ሓይላ ትውድእ። በዚ ምኽንያት ድማ እዩ ንማሕበር ኣምላኽ ስርዓትን ምምሕዳራዊ ቅርጽን መሸከልን መዋቕርን ዘድልያ። ኣይሁድ ጽርኢ ኢሉና ኣሎ ኣብዚ ቃል እዚ። ኣይሁድ ጽርኢ ዝብል ኣንቢብና ዶ ኣለና? ኣይሁድ ጽርኢ ኣብቲ ናይ እንግሊዝኛ እንድሕር ርኢናዮ ሄለኒስቲክ ጁ ይብልዎ። እቲ ጽርኢ ዝብል እንታይ ማለት እዩ? ግሪኽ ማለት እዩ። ግሪኽ ኣይሁዳውያን፣ ካብ ግሪኽ ዝመጹ፣ ካብ ወጻእ ዓዲ ዝመጹ፣ ኣብ የሩሳሌም መጺኦም እተቐመጡ ኣይሁዳውያን እዮም እዞም ኣይሁድ ጽርኢ ዝበሃሉ። ብስደት ምስ ወጹ ከምዚ ከማና ማለት እዩ። ብድሕሪኡ ኣብ ግሪኽ ምስ ጸንሑ ማለት እዩ፣ ቆልዑ ወሊዶም፣ ደቆም ዓብዮም፣ ብስርዓት ኣይሁድ ከዕብዮሞም ደቆም። ንናይ ይሁዳ ኣምላኽ፣ ናይ የሆዋ ኣምላኽ ይኣምኑ፣ ስርዓት ኣይሁድ ኩሉ እዮም ዝገብሩ። ግና ምንባሮም ኣበይ እዩ? ኣብ ግሪክ እዩ። ስለዚ ሕጂ ግና ጠቕሊሎም ናብ የሩሳሌም ዝኣተዉ እዮም። እቶም እብራውያን ተባሂሎም ዘለዉ ድማ ኣብ ዓዶም ዝዓበዩ፣ ቋንቋ እብራይስጢ ድማ ዝዛረቡ ሰባት እዮም። እቶም ጽርኣውያን፣ ኣይሁዳውን ጽርኢ ተባሂሎም ዘለዉ ዝዛረብዎ ቋንቋ ግሪክ እዩ። ጽርኢ እዮም ዝዛረቡ። እቶም ኣይሁድ ጽርኢ፣ ሄለኒስቲክ ጁ ዝበሃሉ፣ ዝጥቀምሉ መጽሓፍ ቅዱስ ድማ በቶም 70 ኣይሁዳውያን ሰባት ካብ እብራይስጥ ናብ ግሪክ ዝተተርጎመ መጽሓፍ ቅዱስ እዮም ዝጥቀሙ። ሰፕቱጃን ዝበሃል ናይቶም 70 ዝብል መጽሓፍ ቅዱስ ኣሎ ማለት እዩ። እቲ ናይቶም 70 መጽሓፍ ቅዱስ ብምንታይ ዝተጻሕፈ እዩ? ብግሪክ ዝተጻሕፈ እዩ። እቲ ብእብራይስጥ ዝተጻሕፈ መጽሓፍ ብዙሓት ኣይሁዳውያን ኣብ ስደት ናይ ግሪክ ቋንቋ ተማሂሮም እቲ ናይ እብራውያን ቋንቋ ስለ ዘጥፍእዎ፣ ካብቶም ጁ መራሕቲ ዝኾኑ 70 መሪጾም ኣብ ተወሰነ ቦታ ተዓጽዮም፣ 70 ሰብ ነቲ መጽሓፍ ካብ እብራይስጥ ናብ ምንታይ ተርጒሞሞ? ናብ ግሪክ ተርጒሞሞ። ምኽንያቱ እቲ ወለዶኦም ከይጠፍእ፣ ካብ እምነት ከይርሕቕ ኢሎም። ስለዚ ናይቶም 70 ዝበሃል መጽሓፍ ሰፕቱጀን፣ ግሪክ ሰፕቱጀን ዝብል ከም ዘሎ ነስተውዕለሉ። ስለዚ እዞም ኣይሁድ ጽርኢ ዝጥቀምሉ መጽሓፍ ናብ ግሪክ ተተርጎመ መጽሓፍ ቅዱስ፣ መጽሓፍ ብሉይ ኪዳን እዮም ዝጥቀሙ። እቶም እብራውያን ግን እቲ ናይ ብእብራውያን ተጻሕፈ መጽሓፍ እዮም ዝጥቀሙ። ኩሉ ስርዓት ኣይሁድ፣ እቶም ኣይሁድ ጽርኢ ዝተማሃሩ፣ ንስርዓት ኣይሁድ ድማ ተኣሚኖም ዝኽተሉን ዝነብሩን ሰባት እዮም። እንተኾነ ግን እቲ ሽግር ገለ ባህሊ ግሪኻውያን ድማ ወሪሶም ነይሮም። ነዚ ደቅና ኩሉ ቋንቋ ምሂርናዮም፣ እንተዕበናዮም፣ መጽሓፍ ቅዱስ እውን እንተመሃርናዮም፣ ኣብ ዓድና ምስ ከዱ ግን ዋትሳፕ እዮም ክብሉ ማለት እዩ። ናይቲ ዓዲ ኣከዳድና፣ ናይቲ ዓዲ ባህሊ ሒዞም እዮም ክኸዱ። ስለዚ እቲ ባህሊ ክልተ ባህሊ እዩ ዝኸውን ዘሎ ማለት እዩ። ስለዚ ባህሊ ናይ ሄለኒስቲክ ጁ ሒዞም ስለ ዝመፁ፣ በቲ ዝወረስዎ ባህሊ ግሪኻውያን እቶም እብራውያን ኣይፈትውዎምን እዮም ነይሮም፣ ጸልእዎም ነይሮም። ብፍላይ ፈሪሳውያንን ጸሓፍትን ድማ ይጽየፍዎም ነይሮም። ታልሙድ ዝበሃል ጽሑፍ ኣሎ። እቶም ከምዚ ናይ ጽሑፍ ኮይኑ፣ ሕጊ ኮይኑ፣ ብልምዲ ዝተጻሕፈ እዩ። ኣብቲ ናይ ታልሙድ ጽሑፎም ነዞም ሄለኒስቲክ ጁ ኣውፂኦሞም እዮም። ከም ሰከንድ ክላስ እዮም። ኣብቲ ቁፅሪ ናይ ኣይሁድ ኣየእተውዎምን። ምኽንያቱ ካብ ካልእ ዓዲ ስለ ዝመፁ፣ ባህሊ ናይ ግሪኻውያን ከዓ ሒዞም ስለ ዝመፁ፣ ከበላሽውና እዮም ኢሎም ከም ጽዩፋት ገይሮም እዮም ዝወስድዎም ነይሮም። ከም ካልኣይ ደረጃ ኣይሁዳውያን እምበር፣ ከምቶም ደቂ ዓዲ እብራውያን ኣይርእይዎምን እዮም ነይሮም። ብዙሓት ኣይሁድ ጽርኢ፣ ሕጂ ንርኣዮ፣ ሄለኒስቲክ ጁ፣ በዓል 50 ንምብዓል ካብቲ ዝነበሩሉ ዓዶም ናብ የሩሳሌም ይመፁ ነይሮም። በታ መንፈስ ቅዱስ ናብ ሃዋርያት ዝወረደላ ግዜ እውን ብዙሓት እዮም ኣብኡ ተረኺቦም ቃል ወንጌል ሰሚዖም። ብስብከት ሃዋርያት ኣሚኖም ሰዓብቲ ክርስቶስ ምስ ኮኑ፣ ብዙሓት ናብቲ ዝነበሩሉ ዓዲ ኣይተመልሱን፣ ኣብ የሩሳሌም ምስ ሃዋርያት ክኾኑ መሪጾም ተሪፎም። ግናኸ ኣብታ ማሕበር የሩሳሌም በቶም ደቂ ዓዲ ኣመንቲ እብራውያን ከም ካልኣይ ደረጃ ሲቲዝን እዮም ዝረኣዩ ነይሮም። በዚ ምኽንያት ድማ እዮም ኣብቲ ምምቓል ምግቢ ዕለት ክኸውን ከሎ ነተን መበለታት ኣይሁድ ጽርኢ እቶም እብራውያን ዝጎሰይወን። ክዕድሉ ከለዉ፣ ራሽን ክህቡ ከለዉ፣ መበለታት ማለት እንታይ ማለት እዩ? ሰብኡተን ዝሞትወን፣ ሰብኣይ ዘይብለን፣ ሰብኡተን ዝሞትወን። ኣብቲ ግዜ እቲ ሰብኣይ እንድሕር ሞይቱ፣ እታ ሰበይቲ ፈጺማ ድፍን እያ ትብል። እታ ማሕበር ኣምላኽ እያ ትሓልየላ። ኣምላኽ ስርዓት ክህብ ከሎ ብዛዕባ መበለታት ደጋጊሙ ፍሉይ ስርዓት እቲ ማሕበር ክሓልየለን እዩ ዝዛረብ። ኣብቲ ግዜ እቲ ኸኣ ካብ ኣንስትን ዝለዓለ ኣሰብኡት እዮም ዝሞቱ ነይሮም። ውግእ ስለ ዝነበረ ንውግእ ዝኸዱ ኣሰብኡት እዮም። እቶም ኣሰብኡት እዮም ኩሉ ግዜ ኣብቲ ጻዕርን ኣብ ሃልክን ስለ ዘለዉ ኸኣ ዝቕተሉ እቶም ኣሰብኡት እዮም ነይሮም። ነዚ ኣብነት ክኾነና ናይ ሩት ታሪኽ እንተ ደኣ ኣንቢብና፣ እታ ናእሚ ድያ ሓቀይ ካብ የሩሳሌም ናብ እንታይ እታ ዓዲ ምስ ከደት፣ ሞኣብ፣ ናብ ሞኣብ ምስ ከደት፣ ኣብ ሞኣብ ሰብኣያን ክልተ ደቃን ሞይቶም። እንታይ ኮይኖም ሞይቶም? ብሓደ ግዜስ እንታይ ረኺብዎም? እንተልና ኣብ ዘይዓዶም ምስ ከዱ፣ ክሰርሑ ምስ ከዱ፣ እቶም ዓዲ ስለ ዝጸልእዎም እዮም ቀቲሎምዎም። ብቕትለት እዮም ሞይቶም። ከምኡ ዓይነት እዩ ነይሩ። ውጽእ ምስ በሉ ኣብ ዝኸድዎ እቶም ኣሰብኡት ፌስ ዝገብሮም ዝነበረ ብዙሕ ሞትን ቅትለትን የጋጥሞም ነይሩ። ውግእ ስለ ዝነበረ ኸኣ ብዙሓት እዮም ዝሞቱ ነይሮም። ስለዚ ብዙሓት መበለታት እየን ነይረን። ብዙሓት መበለታት። ስለዚ እቲ ማሕበር ነተን መበለታት ክሓልየለን ብግዲ እዩ ነይሩ። እተን መበለታት ኣይሁዳውያን፣ እብራውያን መበለታት ብዙሓት ነይረን። ከምኡ ኸኣ ካብ ግሪኽ ጠቕሊለን ምስ መጻ ኣብኡ ዝተረፋ ብዙሓት መበለታት ሰብኡተን ዝሞትወን ነይረን። እተን ካብ ደገ ዝመጻ ኣይሁድ ጽርኢ ኢሎመን ኣለዉ፣ ሄለኒስቲክ ጁ ዝኾና፣ እተን ኣብ ውሽጢ ዝጸንሓ ኸኣ እብራውያን ኢሎመን ኣለዉ። ስለዚ እቶም ዝዕድሉ እብራውያን ምግቢ ዕድሉ ማለት እዩ። ናይ ቁርሲ ግዜ ቁርሲ ይህቡ፣ ናይ ምሳሕ ግዜ ንምሳሕ ዝኸውን ይህቡ፣ ኣብ ድራር ግዜ ንድራር ዝኸውን ይህቡ፣ ይሓልዩለን። ስለዚ ከምኡ ክገብሩ ከለዉ እቶም እብራውያን ነተን ሄለኒስቲክ ጁ ይሓልፍወን፣ ከይሃብወን ይሰግርወን። ኣመንቲ እዮም፣ ረእይዎ። ኣብ ውሽጢ ቤተ ክርስቲያን ከምኡ ዝኸውን ዘሎ። እተን እብራውያን በሊዐን ጸጊበን ይሓድራ። እተን ኣይሁድ ጽርኢ ዝኾና ሄለኒስቲክ ጁ ኸኣ ጾመን ሓደራ። እዚ ከምዚ እናበለ ንነዊሕ ግዜ ከም ዝኸደ ነስተውዕለሉ። ብሓደ መዓልቲ ኩን ምስ በለ ዝተፈጠረ ነገር ኣይኮነን። ብውሽጢ ክኸይድ ክኸይድ ምስ ጸንሐ ስጋዕ ኣብዚ እቶም በጺሕዎም። እቶም ሄለኒስቲክ ጁ ተተኩሶም ምስቶም እብራውያን ክበኣሱ ጀሚሩ። እቲ ቃል ኣምላኽ ክነግረና ከሎ እቶም ኣይሁድ ጽርኢ በቲ ምምቓል ምግቢ ዕለት ንመበለታቶም ስለ ዝጎሰይዎን ኣብቶም እብራውያን ኣጉረምረሙ ይብለና። ምሕላይ ንመበለት ኣምላኽ ንኣይሁዳውያን ዝኣዘዞ ትእዛዝ ከም ዝኾነ ኣብቲ ቃል ኣምላኽ ከነንብብ ከለና ኣብ ዘዳግም ምዕራፍ 14፣ ዘዳግም ምዕራፍ 16፣ ዘዳግም ምዕራፍ 24 ንመበለታት ክሓልዩለን ክከላኸሉለን ከም ዘለዎ እቲ ቃል ኣምላኽ ነጊሩ ኣሎ። ናይ ሩት ታሪኽ እንተርኢና፣ ሩት ንዓዳ ምስ ተመልሰት መበለት እያ፣ ድኻ እያ። ኣብ ግራት ከይዳ ክትቃርም፣ እቲ ስርዓት ኣምላኽ ኣብኡ ዘቆሞ እንታይ፣ ክትዓጽድ ከለኻስ ክሳዕ መጨረሻ ክትዓጽድ ከለኻ ኣልሚምካ ኣይትዕጸድ፣ እናገደፍካ ዕጸድ። ክትዓጽድ ከለኻስ ፈሊጥካ እናገደፍካ፣ እናገደፍካ፣ እናገደፍካ ዕጸድ። እቲ ድኻን እቲ ጥሙይን እታ መበለትን ክትመጽእ እሞ ብድሕሪት እናኾይን እንታይ ክትገብር? ክትዓጽድ እሞ ምግቢ ዕለት ክትረክብ እዩ። እግዚኣብሔር ንመበለታት ይሓሊ ማለት እዩ። ኣቦ ዘኽታማትን ጠበቓ መበለታትን እዩ ተባሂሉ ኣብቲ ቃል ኣምላኽ ተነጊሩ ኣሎ ማለት እዩ። ሓላይ ኣምላኽ ከም ዝኾነ እሞ ንመበለታት ይግደሰለን ከም ዝኾነ ኣብ ተፈላለየ ኣብ ዘዳግም ምዕራፍ 14 ከምዚ ኢሉ ኣሎ፣ እግዚኣብሔር ኣምላኽካ ብኹሉ ትገብሮ ግብሪ ኢድካ ምእንቲ ክባርኸካስ፣ እቲ ምሳኻ ግደን ርስትን ዘይብሉ ሌዋውን እቶም ኣብ ውሽጢ ደጌኻ ዘለዉ ስደተኛታትን ዘኽታማትን መበለትን ይምጹ እሞ ይብልዑ፣ ይጽገቡ። ሕጂ እንታይ ትእዛዝ ኣዚዙ ነይሩ? 5% ናይ እቶትካ ፈሊኻ ተቐምጥ። ፈሊኻ ተቐምጥ እሞ ደሓር ነቶም ኣብቲ ዓዲ ዘለዉ ድኻታት ክመልሱልካ ዘይክእሉ ትጽውዖም ኣብ ገዛኻ። ምግቢ ኣዳሊኻ ምስሖም ከም ዝምስሑ ልክዕ ኣብ ገዝኦም ኮይኖም ይበልዑ ከም ዘለዉ እሞ እቲ ዝበልዕዎ ምግቢ ኸኣ ኣምላኽ ከም ዝሰርዓሎም ገይሮም እናተኣመኑ ንኣምላኽ እናመስገኑ ክበልዕዎ ኣምላኽ ኣዚዝዎም ኣብ እስራኤል ዝግበር ስርዓት እዩ። ንድኻ ምሕላይ፣ ኣብ ገዛኻ ኣምጺእካ ከም ድላዩ ኮይኑ ጸጊቡ በሊዑ ተሓጒሱ ከም ዝኸይድ፣ ገዝኡ ኮይኑ ከም ዝስምዖ፣ እቲ ምግቢ ከኣ ምግቢ ናቱ ኣምላኽ ዝሰርሓሉ ኮይኑ ከም ዝስምዖ ጌርካ ከተገልግሎ ከም ዘለካ ኣምላኽ ዝሰርዖ እዩ ማለት እዩ። ዘዳግም ምዕራፍ 14 ኩሉ ብልዕሊኡን ብትሕቲኡን ዘሎ ነንብቦ። ኣምላኽ ንድኻታትን ንመበለታትን ንስደተኛን ክንሓሊ ኢሉ ዝሰርዖ፣ ነቶም ደቂ እስራኤል ክሓሊ ኢሉ ዝሰርዖ ከም ዝኾነ ንርኣዮ። ኣብ ምዕራፍ 16 ደጊሙ ከምዚ ብምግባርካ ከኣ ዝበሎ እቲ በረኸት እግዚኣብሔር ኣስተውዕልሉ። እግዚኣብሔር ኣምላኽ ብኹሉ እትገብሮ ግብሪ ኢድካ ምእንቲ ክባርኸካ፣ ግብሪ ኢድካ ምእንቲ ክባረኽ፣ ፕሮስፐር ምእንቲ ክትከውንሲ ካልእ መገዲ የብሉን። እቲ መገዲ እዚ እዩ። ንድኻታት ሕልየሎም እሞ ኣምላኽ ፕሮስፐር ክገብረካ እዩ። ንዓኻ ኸኣ ኣምላኽ ክሓልየልካ እዩ። ንዘኽታም ተሓሊኻላ፣ ንመበለት ተሓሊኻላ፣ ኣምላኽ ከኣ ንዓኻ ክሓልየልካ እዩ እዩ ዝብል ዘሎ። ኣብ ምዕራፍ 16 ኣብታ እግዚኣብሔር ኣምላኽካ ንማሕደር ስሙ ዝሓረያ ቦታ ንስኻን ወድኻን ጓልካን ግዙእካን ግዝእትኻን ኣብ ውሽጢ ደጌታትካ ዘሎ ሌዋውን ኣብ ማእከልካ ዘለዉ ስደተኛታትን ዘኽታማትን መበለትን ኣብ ቅድሚ እግዚኣብሔር ኣምላኽ ምሳኻ ይተሓጎሱ እዩ። ኣብ ቤት ኣምላኽ ሒዝካ፣ ብልዒ ሒዝካ፣ መስዋእቲ ሒዝካ ክትከይድ ከለኻ፣ ስለ ዘለካ ንስኻ ኣብቲ ቤት መቕደስ ኮይንካ ንኣምላኽ እናመስገንካ ክትሕጎስ፣ እቶም ዘይብሎም ከኣ ከይትገድፎም፣ ልክዕ ምሳኻ ሒዝካዮም ኪድ። መስዋእቲ ዘቕርብዎ ሃቦም፣ ዝበልዕዎ ዝሰትይዎ ሃቦም። ከምቲ ንስኻ ኣብ ቅድሚ ኣምላኽ ትሕጎስ ዘለኻ፣ ንሶም ከኣ ከይተሰከፉ ከማኻ ኮይኖም ኣብ ቅድሚ ኣምላኽ ክሕጎሱ እቲ ቤት መቕደስ ግበር ኢሉ ክእዝዝ ከሎ ንርኢ። ኣብ ምዕራፍ 24 እውን ከምኡ፣ ጥቕሲ 19 ከምዚ ይብል፣ እግዚኣብሔር ኣምላኽካ ብኹሉ ግብሪ ኢድካ ምእንቲ ክባርኸካ፣ ዓጺድካ ኣብ ግራትካ ክትዓጽድ ከሎኻ፣ ኣብ ግራት እንዳእቲ እንተ ሰራዕካ፣ ንስደተኛን ንዘኽታምን ንመበለትን ይኹን እምበር ክትወስዶ ኣይትመለስ። እንተ ወዲቑካ እኽሊ፣ ወዲቑኒ ኢልካስ እንታይ ትግበር? ኣይተልዕሎ። እምበኣር ኣምላኽ ንድኻ ክኸውን ኢሉ እዩ ኣውዲቕዎ ኢልካስ ገዲፍካዮ ኺድ እዩ ዝብል። ንዕኦም ዝኸውን እዩ። ኣምላኽ ሂብዎም እዩ፣ ሰሪዑሎም እዩ። ነቶም ንመበለታትን ንድኻታትን ንዘኽታማትን ሰሪዑሎም ኢልካስ ስቕ ኢልካ ኺድ እዩ ዝብል። ስለዚ ኣውልዕካ ምስ እተርግፍ፣ መሊስካ ካብ ጨናፍር ኣይትእረ። ንሱስ ንስደተኛን ንዘኽታምን ንመበለትን ደኣ ይኹን። ወይንኻ ምስ እትቕንጥብ መሊስካ ኣይትቓርሞ። ምቕራም ማለት ዝተረፈ ኣእሪ ምባል እዩ። ስቕ ኢልካ ፈፍሪኡ ትወስድ ትጸንሕ እሞ፣ ምቕራም ክበሃል ከሎ እንታይ? ነቲ ዝተረፈ ከኣ በብሓደ እናለቐምካ ትቓርሞ። ከምኡ ኣይትግበር፣ ኣይትቓርም። እቲ ኩሉ ምስ ወድካ ዝተረፈ እቲ ድኻ መጺኡ ይቓርሞ፣ ምእንቲ ንዕኡ ክኾን ኢሉ ይዛረብ። ኣብ 26 ጥቕሲ 12 እውን ዘዳግም ከምኡ ኢሉ ኣሎ። እዚ ስርዓት እዚ ኣብ ብሉይ ኪዳን ተሓዚኡ ተሓጺሩ ኣይተረፈን። ኣብ ሓድሽ ኪዳን ምስ መጻና ሃዋርያ ጳውሎስ ንጢሞቴዎስ ክጽሕፈሉ ከሎ ከምዚ ኢልዎ ኣሎ፣ ነተን መበለታት ብሓቂ መበለታት ዝኾና ኣኽብረን። ገለ መበለት ግና ደቂ ወይስ ደቂ ደቂ እንተ ኣለውዋ፣ እዚ ኣብ ቅድሚ ኣምላኽ ቅቡል እዩ እሞ፣ ንሳቶም ቅድም ንስድራ ቤቶም ፍርሃት እግዚኣብሔር ከርእዩ፣ ንወለዶም ውሬታ ክመልሱ ይመሃሩ። እታ ንበይና እትነብር፣ ተስፋ ኣብ እግዚኣብሔር እትገብር፣ ብሓቂ መበለት ዝኾነት ግና፣ ለይትን መዓልትን ብልማኖን ጸሎት እያ እትጸንዕ። ስለዚ ሓልዮት ክትሓሊ ከለኻ ኣስተውዕለለን እተን መበለታት። እተን ናይ ብሓቂ መበለታት ዝኾና ርአየን እሞ ነተን መበለታት ሕለየለን ኢሉ ይዛረብ። እተን መበለታት ኣብ ቤተ ክርስቲያን ምስ መጻ፣ ቤተ ክርስቲያን ብስርዓት እያ ቆለቦም ትሰርሕ ነቶም ድኻታት ነይራ ማለት እዩ። ሕጂ ኣምላኽ ይመስገን ኣብዚ በጺሕናዮ ዘለና 21 ክፍለ ዘመን፣ ብፍላይ ኣብዚ ምዕራባዊ ዓለም፣ እዞም ካውንቲ ዝበሃሉ ስራሕና ወሲዶምልና። ካውንቲ ዝበሃሉ ናይ ቤተ ክርስቲያን ስራሕ እዮም ዝሰርሑ ዘለዉ። ካብ ቤተ ክርስቲያን ዝወሰድዎ ጥበብ እዩ። ካብ ቤተ ክርስቲያን ዝወሰድዎ ትምህርቲ እዩ። ድኻ ዝሓልዩ፣ ፉድ ስታምፕ ዝበሃል ንሪኦ ዘለና፣ ካልእ ዓይነት እውን ዝሕግዝዎ ሓገዛት፣ ቤዚክ ኒድ፣ ነቲ ሰብ ንኽነብር ዘድልዮ መጽለሊ፣ ምግቢ፣ ማይ ዘድልዮ ዝሕግዝዎ፣ እዚ ሓገዝ እዚ ቅድም ናይ ቤተ ክርስቲያን ስራሕ ከም ዝነበረ ኢና ንርኢ። ኣብ ሓድሽ ኪዳን ኣብቲ ናይ ሃዋርያት ዘመን ክንርኢ ከለና፣ ካብቲ ዝመጸ ነቶም ድኻታት እናረኣዩ ይቕልብዎም፣ ይሓልዩሎም፣ ይከናኸንዎም፣ ከምቲ ኣምላኽ ዝሰርዖ ኣብ ሓድሽ ኪዳን እውን ይገብሩ ከም ዝነበሩ ኢና። እግዚኣብሔር ይባረኮም ነቶም ዝሕግዙ ዘለዉ፣ ኣዕሪፎምና ኣለዉ መቸም። በረኸትና ደኣ ወሲዶሞ እምበር ምዕራፍሲ ኣዕሪፎምና፣ በረኸትና ግን ስኢንናዮ፣ እቲ ክንባረኾ ዝግብኣና። ስለዚ ንመበለት ምሕላይ ኣብ ቃል ኣምላኽ ጽሑፍ እዩ ነይሩ፣ ትእዛዝ እዩ ነይሩ። እታ ቀዳመይቲ ማሕበር ከኣ ነተን ኣይሁድ ጽርእን ነተን እብራውያንን ንኹለን ኣብታ ማሕበር ዘለዋ መበለታት መግቢ ዕለት ትሰርዓለን ነይራ ማለት እዩ። ስለዚ ኣብዚኣ ኣብታ ምግቢ ዕለት ምስራዕ ሰይጣን ካብኣ ድርግም ኢሉ ኣትዩ። ድርግም ኢሉ ምስ ኣተወ ስስዐ ገይሩሎም። ወገነይ ወገንካ፣ ዓሌተይ ዓሌትካ፣ ስጋይ ስጋኻ፣ ናተይ ቀረባይ፣ እቲ ቀረባይ ይበልዕ፣ እቲ ቀረባይ ዘይኮነ ኸኣ ይጠሚ ኣብ ዝብል ሓሸውየ ኣእትይዎ ማለት እዩ። እቶም እብራውያን ነተን ኣይሁድ ጽርኢ እንታይ ክገብርወን ጀሚሮም? ጾመን ከሕድርወን ጀሚሮም። እቲ ባእሲ ተላዒሉ ማለት እዩ። ነስተውዕል። እዚ ኣብዛ ማሕበር እዚኣ እተፈጥረ ባእስን ዘይምስምማዕን ነታ ማሕበር ክመቓቕላ ዓቢ ተኽእሎ እዩ ነይሩ። ኣብታ መጀመርታኣ ማለት እዩ። ሕሰብዎ። ኣብታ መጀመርታ ኣብኣ ወቒዕዋ ነይሩ እንተዝኸውን እሞ ፋሕ ኢላ እንተትኸውን፣ ወንጌል መንግስቲ ኣምላኽሲ ኣበይ ምሃለወ? ከመይ ምኾንና? ከመይ ምኾነ ነይሩ? ከመይ ኢሉ ኣባላሲ ምበጽሐ? እንታይ ምኾነ? ኣብታ መጀመርያ፣ ኣብታ ሃዋርያት ዘለዋ፣ ኣብታ ምብጋሳ፣ ልክዕ ከምዚ ተኽሊ ቅድም ክበቁል ከሎ ብንቁር ተቢልካዮ፣ ደሓር ተስፋ ዘይብሉ ጉንዲ ምስ ኮነ ግን ክትቆርጾ ኣይትኽእልን ኢኻ። ብዙሕ ሓይሊ እዩ ዘድልየካ። ገና ክትውለድ ከላ፣ ኣብታ ምውላዳ፣ ኣብኣ ይመጽእ። ኣብኣ መጺኡ እንታይ ክገብር ደልዩ? ብትን ከብላ ፈቲኑ። ክቐትላ ነታ ማሕበር። ዘይተኣደነ ፈተና እዩ መጺኡ። ስለዚ ሕጂ ረሲዝም ዝበሃል በብወገኑ ንሪኦ ዘለና ናይ ዓሌት፣ እቲ ረሲዝም ዝበሃል መንፈስ እዩ ሕጂ ኣብዚ ኣትዩ ዘሎ። ዓሌተይ ዓሌትካ ዝብል፣ ወገነይ ወገንካ፣ ደመይ ደምካ ዝብል ዓይነት መንፈስ እዩ ኣብኡ ኣትዩሎም ዘሎ። እዚኤን ኣይሁዳውያን ጽርኢ ካብ ግሪኽ እየን፣ ናይ ግሪኻውያን እየን። ንሕና ኸኣ እብራውያን ኢና፣ ናይ ኣይሁዳውያን ቀንዲ ንሕና ኢና። ደምና፣ መሰረትና፣ ዓጽምና፣ ስጋና ንሕና፣ እቶም ቀንዲ ኣይሁዳውያን ናይ ብሓቂ ንሕና ኢና። እዚኦም ግን ጽርኣውያን እዮም። ዓሌትና ኣይኮኑን፣ ባህልናን ነገራትናን ዘበላሽውልና እዮም ዝብል ራሲስቲክ ዝኾነ ዓሌታውነት ዘለዎ ምፍልላይ ዘለዎ ነገር እዩ እታ ማሕበር ፈጢሩ ዘሎ። ሕጂ ሰይጣን ፋሕ ከብላ ክብትና ማለት እዩ። ክብሪ ንኣምላኽ ይኹን። ኣምላኽ ግና ከመይ ገይሩ ነቲ ነገር ከም ዝፈወሶ ኢና ንርኢ። ኣምላኽ ይመስገን።